ሰላም ሰላም ተኸታተልቲ ማኪ ሚድያ፣ ንለማዓንቲ ሕጽር ዝበለት መምሃሪት ዝበልክዋ ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። ሱዛን መተዓቢታ እያ። ኣዝያ ምልክዕትን ተፈታዊትን። ቅርጺ ከናፍራ ብትርብዒት ዝተቐመጡ ይመስሉ። ምስ ኩሕሎ ፍሩያት የዒንታ ተመዓዳድዮም እትሪኦም ምዉት የትስኡ። ካብ ዓጅቦ ዝደመቑ ስናና ጸላም ይጋልሁ። ውርዲ መዓንጣኣ በጻብዕቲ ተዓትሮም። እንታይ ክብል፣ ኣየናይ ገዲፈ፣ ኣየናይ ክገልጾ? ኩሉ ነገራ ሰሓብን ተባሃግን ሱዚ ልበይ ካብ ተሽፍቶ ዓመት ተቖጺሩ። ብዘይ ንሳ ሰብ ዘሎ ይመስለንን። ኣብ ሕልመይ ንሳ፣ ኣብ ሓሳበይ ንሳ፣ ኣብ ጋህደይ ንሳ። ካሊእ ዕማም የብለይን። ዘለኒ ውሽጣዊ ፍቕሪ ዕምቆቱን ስፍሓቱን ከም ውቅያኖስ ምዃኑ ደጊመ ደጋጊመ እንተገለጽኩላ፣ ንሳ ግን ኩሉ ግዘ ሓንትን ሓንትን እያ መልሳ። ሓወይኻ ክንፋቐር ኣይንኽእልን ትብለኒ። ብርግጽ ኣነን ሱዚን ሓመድ ቁሒምና፣ ጸጸር ተወሓሒጥና፣ መተዓቢት ኢና። ኮይኑ ግን ምንም ናይ ስጋ ርክብ የብልናን። ከመይ ደኣ ዘይንፋቐር? ከመይ ሓቢርና ዘይንነብር? ውሽጠይ እናተቓጸለ፣ መዓንጣይ እናሓረረ ክሳብ ሕጂ ተጸብየየ። ሕጂ ግን ይኣኽለኒ። እታ ልዕሊ ባዕለይ ዘፍቅራ ሰብ ንጓና ክትምርዖ ክርኢ ልበይ ፍጹም ኣይቕበሎን። ብዘይ ንሳ እውን ክነብር ኣይክእልን ብምባል እየ እዚ ተግባር ዝፈጸምኩ። ክብሮም ይበሃል። ሰራሕተኛ መንግስቲ እየ። ቅድሚ ሓደ ዓመት ካብ ዩኒቨርሲቲ ተመሪቐ እየ ስራሕ ክጅምር ክኢለ። ሱዛን ማለት ንዓይ ክንዲ ኩሉ ነገር እያ። በቃ ዓለመይ ብዘይ ንሳ ብርሃን ይጽልምተኒ፣ ደሪበ ይቆረኒ። እንተ ንሳ ግን ንልባዊ ፍቕረይ ንማለቱ ዋላ ብቁም ነገር ኣይቆጸረቶን። ሕልፍ ሓሊፍዋስ ንኽትምርዖ ትሸባሸበላ። እቲ ዝገርም ድማ ሱዛን ትምርዖ ዘላ ሰብ ጀርመን ዝነበረ ዲያስፖራ ከም ዝኾነን ሱዛን እውን ደገ ንምውጻእ ጥራሕ ትምርዖ ከም ዘላን ካብ እምንቲ መሓዛ ኣፌበን ሰሚዐ። ኣመና ድማ ሓሪቐን ሓዚነን። ስለዚ እዚ ኩሉ ነገር ንፍቕረይ ክብል ስቕ ክብል ከም ዘይብለይ ምስ ባዕለይ ተኣማመንኩ። ሱዚ ናብ ኢደይ ከእቱ እንተደልየ ንሕጹይ ሱዛን ቶማስ ብዝረቐቐ መንገዲ ክኣልዮ ከም ዘለኒ ወሰንኩ። መዓልታዊ ስርሐይ ድማ ብኸመይ ናበይን ይፍጽሞ ዝብል ሓሳብ ኣብ ምፍጣር ክውዕል ጀመርኩ። ሱዛን ከምቲ ባዕላ ትዛረቦ ምሳይ ልዑል ዝኾነ ክውንነታዊ ቅርበት ከም ዝነበራ ምስ ቶማስ ኣላለየትኒ። ከምኡ እውን ኣብ ጎኑ ኮይነ ዘድልዮ ነገር ክተሓባበሮ ሓደራ ኢላትኒ። ኣነን ቶማስን ብዙሕ ግዘ ሓቢርና ምዃን ጀሚርና፣ ኣመና እውን ተቐራሪብና። ቶማስ ኣዝዩ ምስኪንን ኣማኒ ሰብን እዩ። ግን እምነቱን የዋህነቱን ንሱዚ ዘፍቀረ ልበይ ሓሳቡ ከቐይሮ ኣይከኣለን። ሕጂ እውን ኣብ ዕላማይ ኣለኹ። ሎሚ ሰንበት እዩ። ኣነን ሱዚን ቶማስን ብምዃን ንመርዓት ዝኸውን ቤሎ ክንዕቅን ውዒልና። ብድሌት ቶማስ ንምንታይ ሎማዓንቲ ክለብ ዘይንወጽእ ተባሃሂልና ክለብ ወጻና። እታ ዝምንያን ዝጽበያን ዝነበርኩ መዓልቲ ሎሚ ከይኮነት ኣይትተርፍን። ሰለስቴና ክንጭፍርን ክንሰትን ኣምሺና። ቶማስ ኣመና ሰኸረ፣ ሱዛን እውን ተመሳሳሊ። ስለዚ ሓሳብ ልበይ ክፍጽም ከም ዘለኒ ወሰንኩ። ሕዚ ጉዕዞና ናብ እንዳ ሱዛን ገዛ እዩ። ክሳብ ኣብቲ ድማ እታ መኪና ባዕለይ እየ ክሽፍራ። ስለዚ እንዳ ሱዛን ገዛ ምስ በጻሕና ናይ ቶማስ መኪና ፍሬን ክብጥሶ ኣለኒ ኢለ ኣብ እንዳ ሱዛን ምስ በጻሕና ቶማስ ምስ ሱዛን ኣብ ዘዕልለሉ ሰዓት እቲ ፍሬን ክብጥሶ ክኢለ። ብድሕሪ እዚ ኣነ እውን ደሓን ሕደሩ ኢለ ናብ ገዛይ ኣምራሕኹ። ኮይኑ ግን እቲ ዝፍጠር ነገር ክዕዘብ ስለ ዘለኒ ካብ ዓይነ ሱዛንን ቶማስን ክውል ኢለ ትዕዝብተይ ቀጸልኩ። ክሳብ ሕዚ ዝተለወጠ ነገር የለን። ክልቲኦም ኣፍ ንኣፍ ተወሃሂቦም እናዕለሉ እዮም። እዝን ክገብሩ ከለዉ ቅንኢ ከም ገለ ገበረኒ። ኣነ ሓሲበዮ ዝነበርኩ ቶማስ ንሱዚ ናብ ገዝኣ ምስ ኣእተዋ ብድሕሪኡ ንበይኑ ንገዛን ክኸይድ ተሎ እታ መኪና ተገምጢላ ቶማስ ዝኾነ ሓደጋ በጺሕዎ ምስ ሱዛን ክምርዖ ዝሓሰቦ ነገር ከንቱ ንኽተርፍ እዩ ነይሩ ሓሳበይ። ግና ድሕሪ ደቂቓታት ቶማስን ሱዛንን ካብቲ ደው ኢሎምሉ ዝነበሩ ደገ በሪ እንዳ ሱዛን ተመሊሶም ናብ መኪና ቶማስ ኣተዉ። ኣመና ደንገጽኩ። ዝሕዞን ዝጭብጦን ጠፊኡኒ። ስቕ ኢለ እንትዕዘብ ሞተር ናይ መኪና ተላዒሉ። እታ መኪና እውን ክትንቀሳቐስ ረኣኽዋ። ብድሕሪኡ ዝነበረ ኩሉ ኣየስታውሶን። ንግሆ እንትነቅሕ ንባዕለይ ኣብ ሆስፒታል ረኺበዮ። ናብ ባዕለይ ተመሊሰ እንታይ ከም ዝተፈጠረ እንትሓትት መርድእ ናይ ሱዛንን ቶማስን ብሓደጋ መኪና ህይወቶም ስኢኖም። በቃ እንታይ ኣሎ ዝተረፈ? ብሰንኪ ሕማቕ ግብረይ ክልተ ሞት ሞይተ። ኣይ ፍቕረይ፣ ኣይ ባዕለይ። ብቐጥታ ኢደይ ንፖሊስ ኣረኪበ፣ ምኽንያቱ ፈታዊ ዓርሱ ስለ ዝኾንኩ ክነብር ኣይደልን። ንሱዚ ናተይ ንኽገብር ኢለ ናብ ሞት መሪሐያ። ንሱዚ ጥራሕ ዘይኮንኩስ ንቶማስ እውን ምንም ብዘይገበሮ፣ ብዘየጥፍኦ፣ ብዘይበደሎ ህይወቱ ኣሕሊፈዮ። ኣነ ሓጢኣተኛ እየ። ሱዝን ቶማስን ይቕረ ግበሩለይ። ዝገበርክዎ ንስለ ፍቕሪ ክብል እምበር ክፉእ ሓሳብ ብምሕሳብ ኣይኮንኩን። ይቕሬታ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።